ሰላም ንዓኹም ይኹን ብሩኻት። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ዓቢ ኢኻ፣ ዓቢ ኢኻ፣ ሆይ፣ ዓቢ ኢኻ፣ ዓቢ ኢኻ፣ ስልጡን ኢኻ፣ ስልጡን ኢኻ፣ ሆይ፣ ስልጡን ኢኻ፣ ስልጡን ኢኻ፣ ዓቢ ኢኻ፣ ዓቢ ኢኻ፣ ሆይ፣ ዓቢ ኢኻ። ዲሃ መላሽዋ ኤዲን ሃትሰና ማካላዳ፣ my Lord፣ ኣብ ሰማይ ይኹን ኣብ ምድሪ ከማኻ ዝበለ ወላ ሓደ የለን። ኣብ ቅድሜኻ እግዚኣብሔር ቀሪቡ ንዓኻ ክማኸረካ ዝኽእል መን ኣሎ? እግዚኣብሔር። ንስኻ ናይ ኩሉ እግዚኣብሔር፣ ኣብ ልዕሊ ኩሉን ምልኪ ዘለካ በይንኻ ኢኻ እሞ ክብሪ ንህበካ ኣለና ሎርድ። ኣብ ቅድሜኻ ዘገልግሉኻ ዝመስለካ የለን። ካብ ደቂ ሰብ መርኣያኻ ዝተፈጥሩ እውን ዝመስለካ የለን። ካብ መላእኽቲ ኣብ ዙርያኻ ዘገልግሉኻ ዝመስለካ የለያ። ሚያሽ ዋላ ሄሻዳያ የዳ ሬፓ ሌፓ ሬስ ዋታና ሌፓ ናማኩ ኤታና ማሳ። እግዚኣብሔር ክብሪ ክንህቦ ኢና። ሃሌሉያ። ኦ እግዚኣብሔር ዓቢ ኢኻ እሞ እግዚኣብሔር ኣብ ቅድሜኻ እግዚኣብሔር ኣቦ ዓቢ ዝበሃል ወላ ሓደ የለን። በይንኻ ዓቢ፣ በይንኻ ስልጡን፣ በይንኻ ግኑን ኢኻ እሞ እግዚኣብሔር we worship you። እግዚኣብሔር ሰማያት ስምካ ሰሚዑ እግዚኣብሔር ኣቦ የመስግነካ። ኣብዚ ምድሪ እውን ንሕና ቅዱሳንካ እግዚኣብሔር ነቲ ናይ ዕቤትካ ነገር ተገለጸና። We worship you, my Lord. There is no greater, my Lord, ካባኻ ዝዓቢ። በይንኻ ዓቢ፣ በይንኻ ስልጡን። ኢታየ ኪታ ፖሮሻላ ሬፓ ሬፓ ኤሶ ታናሌታ ያሳ ኤማማም የሮሽያ ላበሌቶ ሰማይ ዕቤትካ የዘንቱ ምድሪ ክብርኻ መሊኡሉ። ኢልካ ኤላይ ሩሽ ኣኒማራ የቱነ ማራ። ሎርድ ክብሪ ንህበካ ኣለና። ስልጣን ናትካ እዩ፣ ክብሪ ናትካ እዩ፣ ሓይሊ ናትካ እዩ፣ ኩሉ ናትካ እዩ እግዚኣብሔር። ኣቦ ነመስግነካ ኣለና። ሃሌሉያ። ለሊካ ሶር ኤሻ የማና ቅዱስ ኢኻ እሞ እግዚኣብሔር ዓቢ ምዃንካ እናኣመነት ነፍስና እግዚኣብሔር ኣብ ቅድሜኻ ትሕት ትብል ኣላ። እግዚኣብሔር ንስኻ ምዃንካ ምንጪ ናይ ኩሉ ህይወት፣ ብዘይ ብኣኻ ዝኾነ ዋላ ሓደ ከም ዘየለ፣ ኩሉ ብዘይ ብኣኻ እውን ገለ ነገር ከም ዘይከውን፣ ኣብ ህይወትና ኹን ኣብ ምድሪ ኣብ ሰማይ nothing ብዘይ ፍቓድካ ከም ዘይከውን፣ my Lord፣ ንዕቤትካ my Lord ንእመን ኣለና። ንስኻ ንኩሉ ፈጠርካዮ፣ ሰማይን ምድርን ኩሉ ኣብኡ ዘሎን እግዚኣብሔር ዝፈጠርካ ንስኻ ኢኻ እሞ ክብሪ ንህበካ ኣለና። በይንኻ ክበር፣ በይንኻ ሰልጥን፣ በይንኻ እግዚኣብሔር ኣቦ፣ ክብርኻ እግዚኣብሔር ኣቦ ኣብ ቅድሜኻ በይንኻ ይቕረብ። እግዚኣብሔር ኣብ ሰማይ ኩሎም መላእኽቲ ንዓኻ የምልኹኻ። ዓለማት መላእኽቲ my Lord ዓቢ ኢኻ እንዳበሉ ይውድሱኻ my Lord። ንህብ ደምካ ዝዓደግካና ህዝብኻ እውን ነመስግነካን ንውድሰካን ኣለና። በይንኻ ዓቢ ምዃንካ ሌያ ሌማ ቱኔሳ ኔማያስዋ ኔማያስዋ ሜል ኤተይ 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 መልኣሻርያ ራቡሎሳ። ኦ ጎይታ ክብሪ ንህበካ ኣለና፣ ክብሪ ንህበካ ኣለና፣ ክብሪ ንህበካ ኣለና፣ ክብሪ ንህበካ እያ። ኦ ክብሪ ንበይንኻ እግዚኣብሔር። ኣምልኾ ዘበለ ናባኻ ይቕረብ። ልብና ንዓኻ ንበይንኻ ይፈስስ እግዚኣብሔር። ንዕቤትካ ምዝንታው እግዚኣብሔር። This is my Lord። ናይ ምሉእ መዓልቲ ናይ ምሉእ ለይቲ እግዚኣብሔር ካብ ከናፍርና ዝወፅእ እግዚኣብሔር፣ because እግዚኣብሔር ዓቢ ምዃንካ we have come to understand። እግዚኣብሔር እቲኦም ዝደገፍካዮም ህዝብኻ፣ እቲኦም ናብ ምርዳእ ዘምጽኻዮም ህዝብኻ ዕቤትካ ተረዲእዎም እዩ እሞ እግዚኣብሔር የመስግኑኻ፣ ይውድሱኻ። እግዚኣብሔር ክብሪ ዘበለ ኩሉ ንዓኻ ንህበካ my Lord። ሕጂ ኸዓ እግዚኣብሔር ብኩሉ ንገብሮ ናባኻ ንእመን my Father። ቃልካ እውን ክሕሉስ ንባርያኻ ሰናይ ግበረሉ። ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ። ኣነ ኣብ ምድሪ ጋሻ እየ፣ ትእዛዛትካ ኣይትሕበአለይ። ነፍሰይ ኩሉ ግዜ ፍቓድካ ብምንፋቕ ተንቀጥቀጠት። ነቶም ትዕቢተኛታት፣ ነቶም ካብ ትእዛዛትካ ዘልግሱ ርጉማት ገናሕካ። ምስክራትካ ሓልየ እየ እሞ፣ ጸርፍን ንዕቀትን ኣርሕቐለይ። መሳፍንቲ ተቐሚጦም እኳ እንተ ሓመዩኒ፣ ባርያኻስ ብስርዓታትካ የስተንትን ኣሎ። ምስክራትካ ድማ ባህታይን መዘከርታይን እዩ። ሃሌሉያ። ክብሪ ንኣምላኽ ይኹን ብሩኻት። ሃሌሉያ። ሃሌሉያ። ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ እንዳበለ ይልምኖ ነይሩ ንኣምላኽ። ሃሌሉያ። ምኽንያቱ ቨሪ ኢምፖርታንት እዩ ንኣምላኽ። ከምቲ ንሱ ዝደልዮ ጌርካ እንተ ዘይቀሪብካዮ፣ ከምቲ ንሱ ዝደልዮ ጌርካ እንተ ደኣ ዘየገልጊልካዮ፣ ከም ዘየገልገልካዮ እዩ። ሃሌሉያ። ኣምላኽ በቃ ከምቲ ንሱ ዝደልዮ፣ ከምቲ ንሱ ዝሰርዖ ጌርካ እንተ ደኣ ኣገልጊልካዮ፣ ከምቲ ንሱ ዝመደቦ ጌርካ እንተ ደኣ ኣቕሪብካሉ ይቕበሎ። ሃሌሉያ። That's why ኣብዚ ምድሪ ኣጋይሽ ከም ዝኾንና ተረዲእና ትእዛዛቱ ከይሓብአልና ንልምኖ ዘለና። ሃሌሉያ። ምኽንያቱ ትእዛዛቱ ዝተሓብአሉ ብዙሕ ሰብ ኣሎ ኣብዚ ምድሪ። ኣምላኽ ኢሉ ዘምልኾ ዘሎ ብዙሕ ጣዖታት፣ ብዙሕ ኣምላኽ ዘይኮነ ነገራት ኣሎ። ኣምላኽ እንተ ደኣ ትእዛዛቱ ወዱ እንተ ደኣ ዘይተገሊጽልካ፣ ኣምላኽ ኢልካ ንእምኒ ትሰግድ፣ ንኣምላኽ የገልግል ኣለኹ እንዳበልካ ካብ ኣምላኽ ዓሊኻ ትርከብ፣ ንኣምላኽ ይስዕብ ኣለኹ እንዳበልካ ንኣምላኽ ወላ ሓንቲ ዘየኽብር ነገራት እንዳገበርካ ዘመንካ ክሓልፍ ይኽእል እዩ። ኣምላኽ እንተ ደኣ ምሕረቱ ኣብዚሕልካ፣ ኣምላኽ እንተ ደኣ ረዲእካ ግን ቃሉ ኣይሓብአልካን እዩ። ሃሌሉያ። ይምህረካ፣ መንገድታቱ የርእየካ፣ ሓሳባቱ የፍልጠካ። ሃሌሉያ። ናይ ሎማዓንቲ፣ I don't think በዚ ሎማዓንቲ ዝውድኦ፣ ግን ኣምላኽ ከም ዝፈቐዶ ብሩኻት እንታይ እዩ? ምርዳእ ኣምላኻዊ ስርዓታት ስልጣንን ከም ፍቓድ ኣምላኽ ጌርካ ምግልጋልን ዝብል እዩ። ንምንታይ እዩ እዚ ነገር ንምሃሮ ዘለና? ቅድም ክነግረኩም። ካብ ዘፍጥረት እንተ ደኣ ርኢና፣ ንኣምላኽ፣ ኣምላኽ ምዃኑ ስልጣን ናቱ ብዘይምርዳኦምን ብዙሓት ተጋገዩ ኣለዉ። ንኣምላኽ መንገዱ ስለ ዘየስተውዕልዎ፣ ንኣምላኽ ከገልግልዎ ዋላ ኣብ ድሌት እኳ እንተሃለዎም፣ እቲ ዘወይ ገይሮም ዘገልግልዎ ግን ሮንግ ኮይኑ ስለ ተረኽበ፣ ጌጋ ኮይኑ ስለ ዘይተረኽበ ዝጠፍኡ ኣለዉ። ንኣምላኽ ዘገልግሉ መሲልዎም ከክንዲ ኣምላኽ ደው ክብሉ ዝፈተኑ፣ እቲ ሓሳቡን ምኽሩን ስለ ዘየስተውዐልዎ ኣምላኽ ዝገንሖም ሰባት ኣለዉ። ንኣምላኽ ዘገልገሉ ኮይኑ ዝተሰምዖም ግን እቲ ፍቓድ ርእሶም እንዳገበሩ ዝነበሩ ኣምላኽ ኣይፈልጠኩምን እየ ዝበሎም ከ ኣለዉ። ክብሪ ንኣምላኽ ይኹን። ኣምላኽ ግን ጥበብ ክምህረና እዩ። ሃሌሉያ። ኣብዚ ምድሪ ከለናስ እቲ ንእሽተይ ንገብሮ፣ ምእንቲ ኣምላኽ ኢልና ንገብሮ ወይ ንኣምላኽ ነገልግሎ፣ ከምቲ ቃሉ መታን ክኾነልና ኣምላኽ ምስትውዓል ክበና እዩ። ሃሌሉያ። ኣብ ኢሳያስ 45:5 ስጋዕ 8 ቅድም ከንብበ። እግዚኣብሔር ኣነ እየ፣ ካልእ የልቦን፣ ብጀካይ ኣምላኽ የልቦን። ካብ ምብራቕ ፀሓይ ክሳዕ ምዕራብ ብጀካይ ካልእ ከም ዘየልቦ ምእንቲ ክትፈልጡስ፣ ከይፈለጥካኒ እኳ ኣዕጠቕኩኻ። ኣነ እግዚኣብሔር እየ፣ ካልእ ከቶ የልቦን። ኣምላኽ ንሱ እዩ እቲ ፈጣሪ ኩሉ። ኩሉ ኣብ ሰማይ ይኹን ኣብ ምድሪ ብዘይ ፍቓዱ ዝኸውን ከዓ ወላ ሓንቲ ነገር የለን። ኩሉ ንሱ ፈጢርዎ፣ እቲ ዕላምኡ ከዓ ንዕኡ ንኽኽብር እዩ። ነገር ግን ከምቲ ኩሉ ግዜ ንዛረቦን ነስተውዕሎን፣ እቲ ኣብ ሰማይ ዝኾነ ኣንጻር ኣምላኽ ዝተለዓለ ዕልወትን ኣብ ምድሪ ዝኾነ ዕልወትን ነቲ ሓሳብ ናይ ኣምላኽን ነቲ ምኽሪ ኣምላኽን ከምኡ ጌርና ከይንሪኦ ገብረና ኣሎ። ብዙሕ ሰብ ከዓ ስቲል ኣብ ከምኡ ይነብር ኣሎ። ዝበዝሐ ኣብቲ ምእዛዝ ኣይመፀን ኣሎ። ሕጂ ንምሃሮ ነንስኹምን ኦልሬዲ ናብቲ ናይ ምእዛዝ ናብ ወዱ ኢየሱስ ክርስቶስ ስለ ዝመፀና ዋን ስቴፕ ኣሄድ ኮይና ክንምሃር ኢና ማለት እዩ። ንሱ ከዓ እንታይ እዩ? ነዚ ነገልግሎ ዘለና ስፔሻሊ ንርእስና ኣገልገልቲ ጌርና ንቆፅራ ማለት እዩ። ንኣምላኽ ክነገልግሎ ርእስና ዝወፈና ወይ ከዓ ንርእስና በቃ ኣነስ ናቱ እየ፣ ናይ ዘለዓለም ናቱ እየ ኢልና ርእስና ዝሓሰብና ንሓስብ ዝጠቕመና ነገር ስለ ዝኾነ ነቲ ዘወይ ኣሰራርሕኡ ክነስተውዕሎ፣ ነቲ ኣምላኻዊ ስርዓታት ወይ ስልጣናትና ክነስተውዕሎ፣ ብምርዳእን ብምስትውዓልን ከዓ ክነገልግሎ ማለት እዩ። ሓቢርና ኣብ ሮሜ ምዕራፍ 13 ካብ 1 ስጋዕ 7 ከንብበ። ሮሜ ምዕራፍ 13 ካብ 1 ስጋዕ 7። ብኣምላኽ ዘይኮነስ ስልጣን የልቦን። እቶም ዘለዉ ስልጣናት ከዓ ብኣምላኽ ተሰርዑ እዮም። ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዝኣዮ። ስለዚ ከዓ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወም እሞ፣ እቶም ዝቃወምዎ ድማ ባዕላቶም ፍርዲ ክቕበሉ እዮም። እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘይፈርሁ ኣይኮኑን። በቲ በዓል ስልጣን ከይትፍርህ ዶ ትደሊ ኢኻ? ከይትፈርህ ዶ ትደሊ ኢኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ። ሰናይ ግበር፣ ንሱ እውን ክንእደካ እዩ። እኩይ እንተገበርካ ግና ኣገልጋሊ ኣምላኽ ነቲ ገባር እኩይ መቕጻዕቲ ዘምጽኣሉ ፈዳይ ሕነ ስለ ዝኾነ ሰይፊ ንኾንቱ ኣይዓጥቕን እዩ እሞ ፍራህ። ስለዚ ኸዓ ስለ ሕልና ኢልኩም እምበር ስለ መቕጻዕቲ ጥራይ ኣይኮነን ክትግዝእዎም ዝግብኣኩም። ገላዉ ኣምላኽ እዮም እሞ በዚ ተግባር እዚ ከየብኮሩ የገልግሉ ኣለዉ። ስለዚ እውን ኢኹም ግብሪ ክትህቡ ዘለኩም። እምበኣርከስ ግብሪ ንዝግብኦ ግብሪ፣ ተጎ ንዝግብኦ ተጎ፣ ፍርሃት ንዝግብኦ ፍርሃት፣ ክብሪ ንዝግብኦ ኸዓ ክብረት፣ ንኹሉ እቲ ዘዝግብኦ ሃብዎ። ኣብዚ ብጣዕሚ ዝትንክፈካ ነገር እንተ ደኣ ኣሎ ኮይኑ፣ ብኣምላኽ ዘይኮነ ስልጣን የለን ኢሉ። ብኣምላኽ እንተ ዘይኮነስ ስልጣን የለን። ነቶም ዘለዉ ስልጣናት ከዓ ኣምላኽ እዩ ሰሪዕዎም። እቲ ስልጣን ኣብ ልዕሊኡ ዘለዎ ከዓ ይገዝኣዮ። ስለዚ ከዓ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወም። ስለዚ ብዛዕባ እዚ ርእስቲ፣ ንርእሰይ ንዚ ኸጽንዖን ክርድኦን ኢለ ዝመደብክዎ ነገር እዩ እዚ ሸር ዝገብረኩም ዘለኹ። ምኽንያቱ ንኣምላኽ ከገልግሎ ከለኹስ ከምቲ ንሱ ዝደለዮ፣ ከምቲ ሕጉ ገይረ መታን ከገልግሎ፣ ከምኡ ኮይነ መታን ክመላለስ፣ ንዓኸትኩም ከዓ ንኣምላኽ ስለ ከምዚ ናተይ ትደልዩ ይጠቕመኩም ኢለ ሓስብ ማለት እዩ። ኣብ ሰማይ ይኹን ኣብ ምድሪ ብዘይ ጎይታ ወይ ከዓ ብዘይ ብኡ ዝተፈጠረ ወላ ሓደ ነገር የለን። ኩሉ ዝርአን ዘይርአን ንጎይታ ተፈጢሩ፣ ኩሉ ብኡኡን ንዕኡን ካብኡን ከዓ እዩ። የሱስ ከዓ እቲ ነጸብራቕ ኣምላኽ ዝኾነ ኩሉ ብሓይሊ ቃሉ ንኩሉ ኣጽኒዕዎ ኣሎ ኢሉ። ሃሌሉያ። እዚ ሕቶ ክንሓትት ንርእስና፣ ኣምላኽ ኩሉ ክፈጥር ከሎ ንምንታይ ፈጢርዎ? ከምዚ ቃል ዝበልናዮ ኣሜን ንብል እንተ ደኣ ኮይና፣ ብኡኡን ንዕኡን እዩ ተፈጠረ ዝብል ርድኢት እንተ ደኣ ኣለና ኮይኑ፣ ኣነ ንስኹምን እውን ንዕኡን ንኽብሩን ኢልና ተፈጠርና ሰባት ኢና። ስለዚ ስልጣን ዘበለ ብምሉኡ ኩሉ ካብ ኣምላኽ፣ ብኣምላኽ ከዓ ኢልዎ። ኣምላኽ ኣብ ልዕሊ ኤቭሪቲንግ ስልጣን ከም ዘለዎ ቃል ኣምላኽ ይነግረና። ብዘይ ብኡ ወላ ሓንቲ ኣብ ምድሪ ከም ዘይከውን፣ ብዘይ ፍቓዱ ኣብ ሰማይ ወላ ሓንቲ ከም ዘይከውን፣ ንሱ በይኑ ስልጣን ከም ዘለዎ ቃል ኣምላኽ ይነግረና። ሃሌሉያ። እዚ ንዛረበሉ ዘለና ንስልጣን ኣምላኽ ብዘይ ምርዳእ ዝኸውን ነገር ኣምላኽ ከዓ ከም ዘይፃወሮ ከዓ ቃል ኣምላኽ የብርሃልና። ምኽንያቱ ነቲ ስልጣን ናቱ ተጻሪርካ ዳይሬክትሊ ንኣምላኽ ተጻሪርካ ኣለኻ ማለት እዩ። ሓጢኣት ካልእ እንተ ደኣ ጌርካ ኣምላኽ ምሕረት ገብረልካ እዩ። ነቲ ስልጣን ናቱ ወይ ነቲ ናቱ ንሱ ብመዝነቱ ዝሰርዖ ነገር እንተ ደኣ ተቃዊምካዮ ግን ዳይሬክትሊ ንኣምላኽ ኢኻ ትቃወሞ። ዳይሬክትሊ ምስ ኣምላኽ ኢኻ ትጋጮ ማለት እዩ። ስለዚ እዩ ነዚ ነገር ከጽንዖ ወይ ከዓ ነጽንዖ ዘለና ማለት እዩ። ኣብ ሰማይ ዝኾነ መጀመርታ ነገር ክንርኢ ኢና። ኣብ ሰማይ ዕልወት ከም ዝኾነ ኩልና ንፈልጥ ኢና። ኣብ ሰማይ ዝኾነ ዕልወት ንብዙሓት መላእኽቲ ከም ዘውደቖም፣ ንሰይጣን ነቲ ክሩብ ኣብ ቅድሚ እግዚኣብሔር ዘገልግል ዕንድሩን ከበሮኡን ሒዙ ዘገልግል ዝነበረ ኣምላኽ ብብዙሕ ነገር ዘጸገዎ፣ ብዙሕ ነገር ዝገበረሉ፣ ጽቡቕ ክብሪ ዝሃቦ፣ ፍጹም መልክዕ ዝሃቦ ክዓሉ ከሎ ንርኢ። ኣምላኽ ነቲ ምዕላዉ ግን ኦኬ ደሓን ኢሉ ግን ክገድፎ ከዓ ኣይንሪኦን ኢና። ግቡእ ከምዚ ነንብቦ ዝጸናሕና ኣብዚ ሮሜ ግቡእ መቕጻዕቲ ክወስድ ከዓ ነስተውዕል ማለት እዩ። መታን ክርድኣና መጀመርታ ኤግዛምፕል ወይ ከዓ ኣብነታት ክነምጽእ ኢና። እቲ ቀዳማይ ናይዚ ነገር ኤግዛምፕል ዝኸውን ሰይጣን እዩ። ናይ ሰይጣን ኣወዳድቓ እንተ ደኣ ተረዲእና ሴም ናይ መላእኽቲ ምውዳቕ ከዓ ክርድኣና እዩ። ናይ ሰባት ከመይ ገይሮም ካብ ኣምላኽ ከም ዝዓለዉ እንተ ደኣ ተረዲእና ንሕና እውን እቲ ዝገበርዎ ጌጋ ከይንገብር ርእስና ክንሕሉ ክንክእል ኢና። ሃሌሉያ። ኣብ ኢሳያስ 14:12 ክሳብ 17 ክነንብብ ኢና። ኣብዚ ንሪኦ እንታይ እዩ? ሰይጣን ካበየናይ ክብሪ ናበየናይ ከም ዝወረደ፣ ናበየናይ ውርደት ከም ዝወረደ፣ ኣበይ ከም ተደርበየ፣ እቲ ዝገበሮ ጌጋን ከዓ ክንርኢ ኢና። ኢሳያስ ምዕራፍ 14 ካብ 12 ክሳብ 17። ኣየ ኣታ ብሩህ ኮኾብ ወዲ ወጋሕታ፣ ከመይ ኢልካ ካብ ሰማይ ወደቕካ? ንስኻ ነህዛብ ዘውደቕካስ ከመይ ኢልካ ናብ ምድሪ ተደርበኻ? ንስኻስ ብልብኻ ናብ ሰማይ ክድይብ፣ ንዝፋነይ ኣብ ልዕሊ ከዋኽብቲ ኣምላኽ ልዕል ከብሎ፣ ኣብ ወሰን ሰሜን ኣብ ከረን ማሕበር ክቕመጥ እየ። ኣብ ልዕሊ ርእሲ ደበናታት ክድይብ፣ ነቲ ኣዝዩ ልዑል ክመስል እየ በልካ። ኣይፋልካን። ናብ ሲኦል ናብቲ መዓሙቕ ጉድጓድ ደኣ ክትድርበ ኢኻ። ዝረኣዩኻ ይጥምቱኻ የስተብህሉልካን እሞ፣ እቲ ንምድሪ ዘንቀጥቀጣት ንመንግስታት ራዕራዕ ዘበለን፣ እቲ ንዓለም ዘባድማን ከተማታተን ዘፍረሰን፣ ንምሩኻቱ ኸኣ ናብ ቤቶም ከይመልስ ዘይፈትሖም ሰብ ዶ እዚ እዩ ይብሉ ኣለዉ። ኣብዚ ንሪኦ ሰይጣን፣ በቃ እዚ ሰይጣን ንብሎ ዘለና ንሱ ብሩህ ኮኾብ ዝበሃል ከም ዝነበረ፣ ኮኾብ ወጋሕታ ይበሃል ከም ዝነበረ፣ ኣብ ሰማይ ምስ ኣምላኽ ይመላለስ ከም ዝነበረ፣ ኣብ ቅድሚ ኣምላኽ ይመላለስ ከም ዝነበረ፣ ነገር ግን ናብ ምድሪ ከም ተደርበየ፣ እቲ ዘውደቖ ነገር ከዓ እቲ ስልጣን ኣምላኽ ብልቡ፣ እዚ ሕጂ ብኣፉ ኣይኮነን ተዛሪቡ፣ ኣብ ልቡ ተረኺቡ። ምኽንያቱ እዚኣ ክትሕዙኒ ብሩኻት፣ ኣብ ልቡ እዚ ነገር ተረኺቡ። ብጣዕሚ እቲ ዘገርም ነገር ግን እዚ ኩሉ ንኣምላኽ ክንድዚ እናፈለጠ ክንሱስ ኣምላኽ ናይ ልቢ ከም ዝፈልጥ ግን ኣየስተውዓለን። እንታይ ደኣ ኢሉ? ናብ ሰማይ ክድይብ፣ ንዝፋነይ ከዓ ኣብ ልዕሊ ከዋኽብቲ ልዕል ከብሎ ኢሉ። ናብቲ ኸረን ክቕመጥ፣ ኣብ ርእሲ ደበናታት ከዓ ክድይብ፣ ነቲ ልዑል ከዓ ክመስል፣ ዳይሬክትሊ ምስ ኣምላኽ ነቲ ስልጣኑ ክፍትኖ ከሎ ወይ ከዓ ነቲ ስልጣን ኣምላኽ ክብህጎ ከሎ፣ ነቲ ስልጣን ኣምላኽ ክወስድ ክደሊ ከሎ ነስተውዕል ማለት እዩ። እዚ ሰይጣን ወይ ከዓ ከሳሲ ኣሕዋት ኢሎም ዘሎ መጀመርታ ግን ከምኡ ይኮነን ነይሩ። እዚ ነገር ኣብ ልቡ ክርከብ ዝገበሮ ነገር ነይርዎ። እዚ ሰይጣን ንብሎ ዘለና ብዙሓት ሰባት ስቲል ኣየስተውዕልዎን ኣለዉ። መልኣኽቲ ከማን፣ ሚካኤል ከማን ሲሉ ንሰይጣን ብዛዕባ ስጋ ናይ ሙሴ ክዛረብ ከሎስ እግዚኣብሔር ደኣ ይግናሕካ በሎ እምበር ቃል ጸርፍስ ኣብ ልዕሊኡ ክዛረብስ ኣይደፈረን ኢሉ። ብዙሕ ሰብ ግን ልክዕ ከም እንስሳ በቃ ኣፉ ይኸፍት ኢሉ። ምኽንያቱ ስልጣን እንተ ደኣ ናይ ሰማይ ስልጣን እንተ ዘይተረዲእካ ናይ ምድሪ ስልጣን እውን ኣይርዳእካን እዩ፣ ናይ ኣምላኽ ኣሰራርሓ እውን ኣይርዳእካን እዩ። ብኩሉ ትገብሮ ከዓ ኩሉ the same እዩ ድመስለካ። Everyone the same ይመስለካ፣ which means ነቲ ኣብ ላዕሊ ኮይኑ ድላይ ዝገብር ወይ ከዓ ዝመዘዞ ነገር ኣይርዳእካን ማለት እዩ። ብዛዕባ እዚ ሰይጣን እስከ ቁሩብ ንርአ። ዕላመይ ንሱ ይኮነን ግን ኤግዛምፕል ክኾነና ስለ ዝኾነ ኣብ ሕዝቅያስ ምዕራፍ 28 ካብ 12 ክሳብ 17 ከንብብ እየ። ኣታ ወዲ ሰብ ንንጉስ ጤሮስ ብደጉደግ ዝቆመሉ እግዚኣብሔር ኣምላኽ ከምዚ ይብል ኣሎ፣ ከምዚ ይብል ኣሎ ኢልካ ንገሮ። ንስኻ ጥበብ ዝመልኣካ ፍጹም ዝመልክዕካ ብሉጽ ማሕተም ነበረካ። ንስኻ ኣብ ኤደን ገነት እግዚኣብሔር ነበርካ። በብዓይነቱ ክቡር እምኒ ሰርዲዮስ፣ ተጴዝዮን፣ ከልቄድዮን፣ ከረስሌት፣ ሰርዲዮክ፣ የስጴስ፣ ሰፊሮስ፣ ከረስቴሮስ፣ ሰማርጊዶስን ወርቅን ተኸዲንካ ነበርካ። እቲ ከበሮኻ ዕንዱርካን ምሳኻ ነበረ። እታ ዝፈጠርካላ መዓልቲ ከዓ ተዳለወ። ንስኻ ዘጽልል ቅቡእ ክሩብ ነበርካ። ኣነ ኣብቲ ቅዱስ ከረን ኣምላኽ ኣስፈርኩኻ። ኣብ ማእከል እቲ ኣእማን ሓዊ ከዓ ተመላለስካ። ካብታ ተፈጠርካላ መዓልቲ ጀሚርካ ከዓ ክሳዕ እቲ ኣበሳ ተረኸበካ ግዜ ብመገድኻ ፍጹም ነበርካ። ብብዝሒ ነገድካ ብውሽጥኻ ብዓመፃ መልአ እሞ ሓጢኣት ገበርካ። ስለዚ ኣታ እተጽልል ክሩብ ካብቲ ኸረን ኣምላኽ ከም ርኹስ ደርበኩኻ። ካብ ማእከል እቲ ኣእማን ሓዊ ከዓ ኣጥፈእኩኻ። ብምኽንያት መልክዕካ ልብኻ ተዓበየ፣ ብኽብረትካ ድማ ጥበብካ ኣባላሸኻ። ኣብ ምድሪ ጻሕ ኣበልኩኻ፣ ክሪኡኻስ ኣብ ቅድሚ ነገስታት ወፈኹኻ። ኣብዚ ብጣዕሚ ዘገርም ነገር ኣሎ። ኣምላኽ ከመይ ዝበለ ጥበብ ከም ዝሃቦ፣ ፍጹም መልክዕ፣ ብሉጽ ማሕተም ከም ዝሃቦ፣ ኣብ ኤደን ገነት ከዓ ምስ እግዚኣብሔር ይመላለስ ከም ዝነበረ፣ ክሳዕ ክንዲ ምንታይ ፖዚሽንን ክብረትን ኣምላኽ ሂብዎ ኣብ ቅድሚኡ ክኣቱን ክወፅን ከም ዝነበረ ነስተውዕል ማለት እዩ። ብሰንኪ ኣብዚ ኢሳያስ ዘንበብናያን ኣብዚ ሕዝቅያስ ዘንበብናያን፣ ኣብዚ ኢሳያስ ክነንብቡ ከለና ነቲ ስልጣን ናይ ኣምላኽ ክቃወሞ ወይ ከዓ ነቲ ስልጣን ኣምላኽ ክጻረር ከሎ ንሪኦ። ኣብዚ ሕዝቅያስ ከዓ ኣበሳ ከም ተረኸቦ ከዓ ንርኢ ማለት እዩ። እተን ጠንቂ ውድቀቱ ካብ ኣምላኽ ወይ ከዓ ካብቲ ሰማያዊ ዝፋን ኣምላኽ ዝነበሮ ፕሌስ ክወድቕ ዝገበሮ ከዓ እዚአን ክልተ ነገር እየን። ሓደ እቲ ስልጣን ናይ ኣምላኽ ኣይተረድኦን፣ which means ፈቲንዎ ንኣምላኽ ሲ ብልቡ እዚ ነገር ፈቲኑ። ካልኣይ ኣብ ውሽጡ ኣበሳ ከዓ ተረኺብዎ ማለት እዩ። እዚ ኣምላኽ ዝሃቦ ጥበብ፣ እቲ ዝሃቦ መልክዕ፣ እቲ ሂብዎ ዝነበረ ሓይሊ ግን ካብ ምድሪ ምስ ወደቐ ስቲል ኣብዚ ምድሪ ዓዪ ከም ዘሎ ሰይጣን እቲ ዝነበሮ ጥበብ ከም ተባላሸወ፣ በቲ ተባላሸወ ጥበብ ገይሩ ከዓ ንብዙሓት ከም ዘስሕት ዘሎ ከዓ ቃል ኣምላኽ ይምህረና እዩ። ስለዚ ኣምላኽ ከዓ ክሳዕ ክንዲ ምንታይ ነዚ ነገር ንዛረቦ ዘለና ክነስተውዕል ዝደልየና። ምክንያቱ ዳይሬክትሊ ኣብ ሰባት እቲ ናቱ ውድቀት፣ እቲ ናቱ ዕልወት ኣብ ሰባት ከዓ ክድገም ከዓ ንሪኦ ማለት እዩ። ስቲል ከዓ ኤቭሪወር ይድገም ከዓ ስለ ዘሎ ማለት እዩ። ንዓይ ንዓኻትኩም ግን ኣምላኽ መገዱ ክምህረና እዩ፣ ካብዚ ነገር ክሕልወና እዩ። ሃሌሉያ። ጥበብ ዝመልኣካ ነበርካ ኢልዎ። ነገር ግን እዚኣ ብጥበብካ፣ እቲኣ ጥበብካስ ተባላሸወት ከዓ ኢልዎ ዳሕራይ ምስ ወደቐ። ኣምላኽ ነቲ ጥበብ ዝሃቦ ሕጂ ክሪኦ ከሎ ንሰይጣን ኣይድነቕን እዩ በቲ ዝሃቦ ጥበብ። ምክንያቱ በቲ ናቱ ርኽሰት ነቲኣ ጥበብ ዝሃቦ ኣምላኽ ሂብዎ ዝነበረ ጥበብ ኣባላሽዋ እዩ። እዚኣ ጥበብ እዚኣ እንተ ደኣ ርኢናያ ኣብ ቃል ኣምላኽ ስፔሻሊ ኣብ ያዕቆብ ዳይሬክትሊ በቃ ኣንጻር ነቲ ናይ ኣምላኽ ጥበብ ከም ምዃኑ ይምህረና። ጥበብ ነቲ ትፈልጦ ነገራት ኣብ ግብሪ ክተግብሮ ተኽእለካ ነገር እያ። ሕጂ ረእይዎ፣ ነቲ ትፈልጦስ ኣብ ግብሪ ክተግብረካ ትኽእል ነገር እንተ ደኣ ኮይና፣ እሞ እቲኣ ጥበብ ናይ ሰይጣን እንተ ደኣ ተበላሽያ፣ እቲ ዝገብሮ ዘሎ ኩሉ ተበላሸወ ነገር እዩ ማለት እዩ። ኣብ ቃል ኣምላኽ እቲኣ ናይ መጀመርታ ጥበብ እንታይ ኢልና? ፍርሃት እግዚኣብሔር እዩ። ዓያሱ ግን ጥበቡን ትምህርቱን ይንዕቁ። እቲኣ ናይ መጀመርታ ጥበብሲ ፍርሃት እግዚኣብሔር እያ። ዓያሱ ግና ጥበቡን ትምህርቱን ይንዕቆ ኢሉ። ኣብዚ ሕጂ ድጅምር፣ ሃሌሉያ፣ ካብዚ ኢና ክንመሃር። ዓያሱሲ ነቲ ጥበቡን ትምህርቱን ይንዕቅዎ። ትምህርቲ ናይ ኣምላኽ ኣብ ህይወትካ ክትምሃር ድሌት እንተ ደኣ ደይብልካ፣ ወይ ኣምላኽ ኣሰራርሕኡ፣ ኣምላኽ መን ምዃኑ፣ እንታይ ምዃኑ ዕላማ ናይ ኣምላኽ ኣብዚ ምድሪ፣ ንምንታይ ከም ዝፈጠረካ ክትምሃር ክትፈልጥ ድሌት እንተ ደኣ ደይብልካ፣ ኣብ ዕሽነት ትርከብ። በዚ መስሓቲ ወይ ከዓ ሰይጣን ኢልዎ ደሎ ከዓ ከይተረዳእካ ናቱ ጥበብ ኣብ ህይወትካ ክግለጽ ይጅምር ማለት እዩ። ኣብ ያዕቆብ 3:15 ስጋዕ 16፣ ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓት ኩሉ እኩይ ግብርን ኣሎ። እዛ ጥበብ እዚኣ ምድራዊት፣ ሰይጣናዊት፣ ስጋዊትን እያ እምበር ካብ ላዕሊ እትወርድ ኣይኮነትን ኢሉ። እንታይ እቲ ናታ ውፅኢት ኢልዎ? ቅንእን ሻራን ዘለዎ፣ ኣብ ምፍራስ ስርዓት ዘለዎ፣ ኩሉ እከይ ግብሪ ዘለዎ። እዚ በቲኣ ተበላሸወት ጥበብ ዝጓዓዝ ዘሎ ሰብ ዝግለጽ ነገር ኣብ ህይወቱ ከም ዝኾነ ቃል ኣምላኽ ይነግረና። እታ ናይ ላዕሊ ጥበብ ግና ኢልዋ ንጽህቲ፣ ድሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝረትን ብዘይ ግብዝናን እያ ኢሉ። ኣሕዋተይ፣ እዚ ጥበብ ናይ ኣምላኽ ድብሎ ደሎ መጀመርታ ብፍርሃት እግዚኣብሔር እዩ ህይወትካ ትጅምር። እቲኣ ፍርሃት ኣብ ልብኻ እንተ ደኣ ደየላ ኮይና፣ ኩሉ ትገብሮ፣ ስፔሻሊ ንሕና ኣብ ኣምላኽ ስለ ዘለና፣ ኣብ ቤት ኣምላኽ ምስኡ ክንመላለስ ስለ ዝወሰና፣ እቲኣ ፍርሃት ኣምላኽ ኣብ ልብኻ እንተ ደኣ እንዳጠፍአት ከይዳ፣ ኣብቲ መንገዲ ዕልወት ኣቲኻ ኣለኻ ማለት እዩ። ድሕሪኡ ነቲ ጥበቡን ትምህርቱን ክትደሊ፣ ነቲ መንገዱ ክተስተውዕል፣ ኣብዚ ምድሪ ጋሻ ምዃንካ ተረዲእካ፣ ከመይ ጌርካ ትእዛዛቱ ንኽትፈልጥ፣ ነቲ ትእዛዛቱስ ክትምርምሮ፣ ሓሳባት ናይ ኣምላኽ ኣብ ምድሪ ክትፈልጦ ክትጽዕር ከኣ ይግብኣና ማለት፣ ክንጽዕር ከኣ ይግብኣና። ጎይታ ከምዚ ኢሉ፣ "ካብ ክፉእ ኣድሕነና እምበር ናብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን።" እዚ ክፉእ ኢልዎ ደሎ ርጉጽ ብዛዕባ ሰይጣን እዩ። እዚ ክፉእ ንኹሉ ሰብ እዩ ድፍትኖ። ንሰበይቲ ይፍትና፣ ንሰብኣይ ይፍትኖ፣ ንቆልዓ ይፍትኖ፣ ንዓቢ፣ ንኣገልጋሊ ይፍትኖ፣ ንዘማሪ፣ ንኤቭሪዋን፣ ቃል ኣምላኽ ዝሰብኽ ይፍትኖ፣ ንኹሉ ይፍትኖ። ነቲ ዝሰዓሮ ኸዓ ኣብ ልዕሊኡ ይስልጥን። ነቲ ሓሳቡ ሕጂ ዝሰዓሮ ክንብል ከለና ብሩኻት፣ ሓሳብ ናይ ሰይጣን ኣብ ልብኻ እንተ ደኣ ተረኺቡ፣ ከምዚ ቃል ኣምላኽ ዝብል፣ ኣብ ልቡ እቲ ሓሳብ ተረኺቡ፣ ሓሳብ ናይ ሰይጣን ኣብ ልበይ እንተ ደኣ ተረኺቡ፣ ኣብ ትሕቲ ሰይጣን ይኸውን ማለት እዩ። ከይተረዳእካ ድዩ ተረዲእካ ኸዓ ነቲ ዕዮ ናቱ ተሳልጥ። ከምቲ ልክዕ ክወርድ ከሎስ ኢሉ ሓደ ሲሶ መላእኽቲ ሒዙ ወረደ። እዚኦም ሓደ ሲሶ መላእኽቲ ድወረዱሲ ዕላማ ናይ ሰይጣን ዘሳልጡ እዩ። ጎይታ ክገልጾ ከሎ ዕላማ ናይ ሰይጣን ሰለስተ ነገር እየን ኢልዎም። ክሰርቕ፣ ክቐትል፣ ክሓርድ ይመጽእ። ነዚአን ነገራት ከዓ ስርሑ ይሰርሑ ኣለዉ፣ ኣጋንንቲ ማለት እዩ። ስለዚ ቃል ኣምላኽ እቲ ደው ኢሉ ዘሎ ዝመስሎስ ከይወድቕ ይጠንቀቕ ኢሉ። ሸለል ክትብል ዝጀመርካሉ መዓልቲ ሽዑ እዚ ነገራት ኣብ ህይወትካ ከጥቅዓካ ይኽእል እዩ። እቲ ሓሳቡ ኣብ ልብኻ እንተ ኣእትይዎ ከዓ ከይተረዳእካ ነቲ ሓሳብ ናቱ ክትፍጽም ትኽእል ኢኻ። ካልኣይ ፍጹም መልክዕን ብሉጽ ማሕተምን ነበረካ ኢሉ። ብሩኻት፣ እዚ ጽቡቕ፣ በቃ ፍጹም መልክዕን ብሉጽ ማሕተምን ዝነበረካ ዝብሎ ዘሎ፣ ሕጂ ኣምላኽ ይንእዶ ዶ ኢልኩም ትሓስቡ? ነዚ ነገር፣ ነቲ ኣንቢሩሉ ዝነበረ ማሕተም፣ ነቲ ጽቡቕ ምልኩዕ ኢልዎ ዝነበረ ኣምላኽ፣ ሕጂ ግን ከምኡ ገይሩ ይኮነን ዝሪኦ ንሰይጣን። ንሱ ጸልማት እዩ ድብሎ። ደንቆሮ ማለት እዩ። Which means ንኣምላኽ ሲ ኣይፈለጦን። ምኽንያቱ ንኣምላኽ እንተ ዝፈልጦ ነይሩ ኣይምፈተኖን ነይሩ። ንስልጣን ናይ ኣምላኽ ክወስድ ወይ ከዓ እቲ ፖዚሽን ናይ ኣምላኽ ክወስድ ኣይምፈተነን ነይሩ። ነገር ግን the same እቲ ኣብ ሰማይ ዝኾነ ነገር every day ኣብዚ ምድሪ ትሪኦ ማለት እዩ። ሕጂ ከዓ ኣብ መጨረሻ ዘመን ከዓ እቲ ሕጊ ዘይብሉ ከም ዝግለጽ ከዓ ይነግረና። That's why ኢና እዚ ቃል ንምሃር ዘለና። ምኽንያቱ እቲ ናቱ ስራሕ ከይነሳልጠሉ፣ እቲ ናቱ ዕዮ እንዳገበርና ኣፍ ደገ መታን ከይንህቦ። ካብቲ ንሪኦ ልክዕ ናይ ሰይጣን ነገርሲ፣ ቀልውዕ ካብ ስድርኦም ክዓልዉ ትሪኦም። ሰበይቲ ካብ ሰብኣያ ትዓሉ ትሪኣ። ሰብኣይ ከምኡ ካብ ቤት ኣምላኽ ወይ ከዓ ካብ ማሕበር ኣምላኽ ክዓሉ ትሪኦ። መንግስታት፣ ሃይማኖታት፣ መራሕቲ ሃይማኖታት፣ ዝተፈላለዩ ዕልወታት ከምዚ ንሰምዖ every day ኣብ ዜና ዓልዮም፣ ዓልዮም፣ ዓልዮም ትሰምዕ። እዚ ብድሕሪኡ ኮይኑ ዝገብሮ ዘሎ መን ኢልኩም ትሓስቡ ብሩኻት? እዚ ብድሕሪት ኮይኑ ዝገብሮ ዘሎ definitely ሰይጣን እዩ። ሰይጣን ናይ ዕልወት መጀመርታ ዝገበረ፣ ሕጂ ከዓ ስቲል ከዓ ንብዙሓት ዓለውቲ ዝገብር ዘሎ እዩ። That's why እዩ እዚ ቃል ኣምላኽ ንምሃሮ ዘለና። ምኽንያቱ ኣነ እውን ከምኡ ኮይነ ከይርከብ፣ ንስኻትኩም እውን ከምኡ ኮይንኩም ከይትርከቡ ክትጥንቀቑ ይግብኣኩም። ዕልወት ግን እንታይ ማለት እዩ ብሩኻት? ናይ ዕልወት ጽብቕቲ ዴፊኒሽን ሲ ኣብ ቀዳማይ ሳሙኤል ኣላ። ቀዳማይ ሳሙኤል ምዕራፍ 15:23። ቀዳማይ ሳሙኤል 15:23። ዕልወት ሲ ሓጢኣት ጥንቁልና እዩ። ህልክ ከዓ ምምላኽ ጣዖትን ትራፊምን እዩ። ንቃል እግዚኣብሔር ስለ ዝረዓቅካዮ ንሱ ከዓ ከይትነግስ ንዓቐካ። ዕልወት ሓጢኣት ጥንቁልና እዩ። ህልክ ከዓ ምምላኽ ጣዖትን ትራፊምን እዩ። ንቃል እግዚኣብሔር ስለ ዝነዓቅካዮ። ሃሌሉያ። ናይ ሳኦል፣ ናይ ንጉስ ሳኦል ኣብዚ ዝገበሮ ነገር እንተ ደኣ ዝክርዎ ኮይንኩም እቲ ስቶሪ፣ ኣምላኽ ነቲኦም ኣጥፍኣዮም ዝበሎ ፍጹም ከይትንሕፎም፣ ሕጂ እቲ ቃል ኣስተውዕላ፣ ከይትንሕፎም ዝበሎ ንሰብ ይኹን ንእንስሳ ይኹን whatever ኣብቲ ቦታ ዝነበረ ከይትንሕፎም ዝበሎ ንቃል ኣምላኽ ኣይገበረን። ከይዱ ነቲኦም ዝበዝሑ ኣጥፊእዎም ዶ? እወ ኣጥፊእዎም። ነቲኦም ዝበዝሓ ኣሓ ኣጥፊእዎን ዶ? እወ። ግን ነቲኦም ጽቡቓት ኣሓ፣ ነቲኦም ጽቡቓት ኣባጊዕ ነቲ ንጉስ ንሓፎ ይብል። እቲ ዝነሓፎ ዓሌት ንሳኦል ከዓ the same ክቐትሎ ከዓ ንርኢ ማለት እዩ። ሃሌሉያ። ኣብዚ ሕጂ ንሪኦ እንታይ? ንቃል እግዚኣብሔር ስለ ዝነዓቅካ። ሳኦል እቲ ኣምላኽ ዝበለንስ ፈጺመ ወዲኤ እዩ ድብል ነይሩ። ኣብ ቅድሚ ሳሙኤል ክመጽእ ከሎ፣ እቲ ኣምላኽ ዝኣዘዘኒ ነገርሲ ፈጺመ ወዲኤ ኢልዎ። ኣምላኽ ግን ክሪኦ ከሎስ ነዓቅኩኻ ኢልዎ። ኖ፣ ዕልወት ኣብ ቅድሜኻ፣ ኣብ ህይወትካ ደኣ ተረኺቡ። ስራሕ ናይ ጥንቁልና ደኣ ጌርካ። ህልኽ ኣባኻ ተረኺቡ። ሕጂ ህልኽ ኣይመስልን እዩ ብሩኻት እዚ ነገር። ከምኡ ክገብር ከሎ ሳኦል ኮነ ኢሉ ህልኽ ክገብር ኢሉ ዝገበሮ ነገር ኣይኮነን። ግን ነቲ ቃል ኣምላኽ ብዘይ ምእዛዙ ኣምላኽ ክንዕቆ ከሎ፣ ምንዕቆ ጥራይ ደይኮነ ከዓ ሓጢኣት ጥንቁልና፣ which means ዕልወት ከም ዝገበረ ነጊርዎ። ሳኦል ሕጂ ካብ መን እዩ ዓልዩ ብሩኻት? ካብ ሳሙኤል ኣይኮነን ዓልዩ። ሳሙኤል እቲ ትእዛዝ ናይ ኣምላኽ ነጊርዎ። ነገር ግን ሳኦል ካብ መን እዩ ዓልዩ? ካብ ኣምላኽ ዓልዩ። ክሳዕ ክንዲ ምንታይ ኣምላኽ ነዚ ነገር ሲርየስ ከም ዝሪኦ ኢኻ ትርኢ። ምኽንያቱ ኣምላኽ ብስልጣኑ ደሊጌት ገይርዎ ንዑ መታን ከጥፍኦም ነቲ ንሱ ዝሓሰቦ ንኽገብር ከም ዘንገሶን ከም ዝለኣኾን ይነግረና ቃል ኣምላኽ። ነገር ግን ንሱ ነቲ ቃል ኣምላኽ ከም ዝነዓቐ ኣብቲ ዝገበሮ ንርኢ። ሃሌሉያ። ሰይጣን ፈታኒ እዩ ብሩኻት። ኩሉ እቲ ትገብሮ ከምቲ ቃል ኣምላኽ ጌርካ ከይትገብሮ ይቃወመካ። ብኡ ከምኡ ገይሩ ከዓ ነቲ ቃል ኣምላኽ ከም ከይትእዘዞ ዝገብር ኣሰራርሓ ኣለዎ። እንተ ደየስተውዒልካዮ ነቲ ዝገበርካዮ ጥራይ ትጥምት፣ እቲ ቃል ኣምላኽ ተኣዘዝካዮ ግን ኣይተስተውዕሎን ማለት እዩ። ከምኡ ንጎይታ ክፍትኖ ከሎ ሰይጣን ንሪኦ። ብመግቢ፣ ብቓል ኣምላኽ፣ ብሩኻት፣ ብቓል ኣምላኽ ገይሩ ክፍትኖ ከሎ ንሪኦ። ብስልጣን ምድላይን ሃብቲ ምድላብን እንተ ደየስተውዒልካዮ ነዚ፣ እስኻ እውን ደድሕሪ እዚ ነገራት ክትከይድ ክትብል ህይወትካ ኣብ መፈንጠራ ክትኣቱ ከም ትኽእል ምስትውዓል ክህልወና ይግብኦ ማለት እዩ። ካብ ከምኡ ዝመሰለ ነገራት ከዓ ክንሕሎ ንግብኣና። ዲያብሎስ ከዓ ከም ብሓድሽ ናብ ኣዝዩ ነዊሕ ከረን ወሰዶ። መንግስታት ኩሉ ዓለምን ኩሉ ክብረትንን ኣርኣዮ እሞ፣ ፍግም ኢልካ እንተሰገድካለይ እዚ ኩሉ ክህበካ እየ በሎ። እዚ ንጎይታ ዝፈተኖ ሰይጣን ስቲል ይዓዩ ኣሎ ብሩኻት። ኤቭሪወር ኣብ ብዙሕ ፕሌስ እንተ ደኣ ኣዒንትኻ ተኸፊትልካ ትሪኦ። ብምሉእ ስራሕ ናይ ሰይጣን ክግበር ከሎ ትሪኦ። ሃሌሉያ። ስልጣን ዘበለ ግን ናይ ኣምላኽ ጥራይ። ሃሌሉያ። ኩሉ ስልጣን ብዘይ ፍቓዱ ዝኸውን ነገር ግን ወላ ሓደ የለን። ነገር ግን እቲ ስልጣን ኣምላኽ ዘይፈልጥ ወይ እቲ ስልጣን ናይ ኣምላኽ ኣብ ህይወቱ ዘይጠዓመ ሰብ እቲ ስርዓት ናይ ኣምላኽ ይቃወሞ። ስርዓት ማለት እቲ ፕሪንሲፕል ናይ ኣምላኽ ኣሰራርሓ፣ መንፈሳዊ ኣሰራርሓ ንዑ ዳይሬክትሊ ትቃወሞ ትጅምር። ንስኻ ትገብሮ ዘለኻ ግን ከምኡ ምዃኑ ከይርድኣካ ክእል እዩ። ኣይተረድኣካን ኢሉ ግን ኣምላኽ ይገድፈካ ዶ? ወይ ኣይፈለጠን ኢሉ ዶ ኣምላኽ ስስ ኢሉ ይገድፈካ ዶ? ምኽንያቱ ከምዚ ኣብ ሮሜ ዘንበብና ነቲ በዓል ስልጣን ዝቃወም ኢሉ ነቲ ስርዓት ኣምላኽ እዩ ዝቃወም እሞ፣ እቶም ዝቃወሞ ድማ ባዕላቶም ፍርዲ ክቕበሉ እዮም። That's why especially ቅድሚ ዝኾነ ነገር ኣብ ቤት ኣምላኽ ምግባርና እዚ ነገር ኣብ ውሽጥና ክርድኣና ዝግብኦ። ኣብ ውሽጥና እንተ ደኣ ተረዲእና ሽዑ ከም ንጎይታ ጌርና ንኹሉ ነገር ነስተውዕሎ ማለት እዩ። ከም ንጎይታ ንእዘዝ ዘለና ጌርና ንእዘዝ እውን። ሃሌሉያ። ናይ ጳውሎስ እንተ ደኣ ርኢናሲ፣ ጳውሎስ ነቲኦም ኣመንቲ ከጥፍእ ኢሉ ክኸይድ ከሎ ናብ ደማስቆ ጎይታ ረኸቦ፣ ብብርሃን ተገሊጹ ምስ ረኸቦስ፣ ጎይታ እንታይ ክገብር ኢልዎ ጳውሎስ? ኪድ እሞ እቲ ትገብሮስ ክነግሩኻ እዮም ኢልዎ። ኪድ እሞ እቲ ትገብሮስ ክነግሩኻ እዮም። ጳውሎስ ኣብዚ ግዜ እዚ እንተረኣይናዮ ምሁር ዝነበረ፣ ኣብ ልዕሊ ምስጢኦም ስልጡናት ዝበሃሉ ዝነበሩ ፈሪሳውያን እውን ኣብኦም ፖዚሽን ከም ዝነበሮ፣ ካብኦም ደብዳቤ ወሲዱ እውን ከጥፍኦም ይኸይድ ከም ዝነበረ ቃል ኣምላኽ ይነግረና። ኣብዚኣ ሞመንት ግን ዝገብሮ ነገር ጠፊእዎ። እንታይ ክገብር ከማ ጎይታ እንታይ ክገብር ክብል ከሎ ንሪኦ ማለት እዩ። ንስልጣን ናይ ኣምላኽ ኣብ ህይወቱ ዝጠዓመ ክገብር እየ ዝብል ዘይኮነስ እንታይ ክገብር ዝብል ኣብ ልቡ ኣለዎ። ከይድካስ ሃናንያ ዝበሃል ክጽልየሉ ከም ምዃኑ ነጊርዎ። ምስ ከደ እዚ ሃናንያ መን ምዃኑ ክሓትት ከሎ ኣይትሪኦን ኢኹም። ሃናንያ ንስኻ መን ኢኻ? ምኽንያቱ ኣነ ጳውሎስ እየ፣ ከምዚ ፖዚሽን ነበረኒ ሰብ እየ፣ ከምዚ እየ ክብሎ ኣይትሪኦን ኢኻ። እንታይ ደኣ ልቡ ከትሕት ከሎ፣ በቃ ትሕቲኡ ክወድቕ ከሎ ንሪኦ። ኣብቲ ናይ ኣምላኽ ነገር ነስተውዕሎ ነገር እንታይ ብሩኻት? ለካ ናይ ኣምላኽ ኣሰራርሓሲ ከምዚ ናይ ምድሪ ኣሰራርሓ ኣይኮነን። ሃናንያ ካብኡ ንላዕሊ ከይበልጽ ይኽእል እዩ። ሃናንያ ካብኡ ንላዕሊ ምሁር እውን ከይከውን ይኽእል እዩ። ግን ጎይታ እዩ ኣብቲ ፖዚሽን ኣንቢርዎ ማለት እዩ። ጳውሎስ ኖ ንስኻ ንእሽተይ ሰብ ስለ ዝኾንካ ክትጽልየለይ ኣፍቅደልካን እየ እንተ ዝብሎ ነይሩ እንታይ ምኾነ ብሩኻት? ጳውሎስ ግን ነቲ ስልጣን ናይ ኣምላኽ ኣብ ህይወቱ ስለ ዝጠዓመ ዳይሬክትሊ ንሃናንያ ክእዘዞ ከሎ እቲ ዝገብሮ ዝግብኦ ምስ ነገሮ ከዓ ከምኡ ክገብር ከሎ ንሪኦ ማለት እዩ። ዓቢ ትምህርቲ ካብዚኣ ንምሃሮ ብሩኻት፣ ነቲ በዓል ስልጣን ዝኾነ ኢየሱስ ኣብ ህይወትና ምስ ረኸብናዮ እንታይ ይመስል ወይ እንታይ እቲ ሰብ ኣይኮነን ደገድስ፣ ኣምላኽ ኣብ ህይወቱ እንታይ ኣንቢሩሎ እዩ ደገድስ። ኣምላኽ ኣብ ህይወቱ እንታይ ኣንቢሩሎ እንተ ደኣ ርኢኻ፣ ንዕኡ ክትርኢ እንተ ደኣ ክኢልካ፣ ክትእዘዞ ከለኻ ንኣምላኽ ኢኻ ትእዘዞ ዘለኻ። ክትእዘዞ ከለኻ ነቲ ሓሳብ ናይ ኣምላኽ ወይ ከዓ ብስልጣኑ ዝመደቦ ዝመዘዞ፣ which directly ማለት ንኣምላኽ ትእዘዞ ኣለኻ። ቅድሚ ንስልጣን ኣምላኽ ምርካብካን ንስልጣን ናይ ሰብ እንተ ደኣ ረኺብካ ግን ኣብ ህይወትካ ብዙሕ ሽግር ክመጸካ ክእል እዩ። ንጎይታ ረኺበ እንዳበልካ ዓላዊ ኮይንካ ክትርከብ ትኽእል እያ። ስለዚ እቲ ስልጣን ኣሰራርሓ ናይ ኣምላኽ ክንፈልጦ ብግዲ እዩ። ምኽንያቱ ኣብ ኤቭሪወር ዝኸድናዮ ስልጣን ኣሎ። ኤቭሪወር፣ ካብዚ ቸርች ጀሚርካ ደገ ምስ ወፅኻ፣ ኣብ ገዛኻ ምስ ከድካ፣ ኣብ ስራሕ፣ ኣብ መንገዲ፣ ኣብ ኩሉ ስልጣናት ኣሎ። እንተ ደደይ ተረዲእካ ኮንስኮንስ ናቱ ከዓ ኣብ ህይወትካ ስለ ትወስድ ማለት እዩ። ኣምላኽ ከዓ ዕላማ ኣለዎ። ብማሕበሩ ገይሩስ ነቲ ናቱ ነገር፣ ብማሕበሩ ገይሩ ነቲ ናቱ ግዝኣት ሓይሊ ስልጣን ከርኢ መደብ ኣለዎ። እዚ እንተ ደደይ ተረዲእና ኣነ ንስኹም እውን እቲ ዝሃበረና ሪስፖንሲቢሊቲ ከም ቸርች ወይ ከዓ ከም ማሕበር ኣብዚ ምድሪ ክንገብር ኣይንኽእልን ኢና ማለት እዩ። So እዚ ነገር ሲ ነቲ ናይ ፐርሰናል ህይወትና ምስ ጎይታ ጥራይ ዘይኮነስ ከም ማሕበር እውን ነቲ ናይ ጎይታ ነገር ክንገልጽ ኣብዚ ምድሪ ከም ዘለና እንተ ደኣ ረሲዕናዮ ንሕና እውን ንጎይታ ከይተኣዘዝናዮ ክንመላለስ ንኽእል ኢና ማለት እዩ። ኣምላኽ በት ኣብ ኤፌሶን 3:10 ከምዚ ድብል ኣሎ፣ ኣምላኽ እታ ብዙሕ ዝዓይነታ ጥበቡ ሕጂ በታ ማሕበሩ ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም። Which means ኣነ ንስኹምን ነዚ ነገር ምስትውዓልሲ ብምሉእና ማሕበር ኣምላኽ እውን ነቲ ሓሳብ ንኣምላኽ ክነተግብር ከኽእለና እዩ። ሃሌሉያ። እንተ ደኣ ኣንጻር እዚ ነገር ከይድካ ኸ ኢልዎ፣ ንድሕሪት እንተ ሓርሓርካ ኢልዎ፣ ንርእስኻ እዩ ዝገደካ። ንድሕሪት እንተ ደኣ ሓርሓርካ ንርእስኻ እዩ ዝገደካ። Which means እቲ ኮንስኮንስ ኣብ ህይወትካ ዝመጽእ ብዘይ ምእዛዝካ፣ እቲ ብሰንኪ ምዕላውካ ወይ ከዓ ብሰንኪ ድንቁርና ኣብ ህይወትካ ዘሎ፣ which means ነቲ ሕጊ ኣምላኽ ክትምርምሮ ስለ ዘይፈተንካ ወይ ሓሳቡ ክትፈልጥ ስለ ዘይመደብካ ዝኸውን ኣብ ህይወትካ ዝገደደ ነገር ከም ዝምጽእ እዩ ዝገብረካ። ብዙሕ ኤግዛምፕልት ኣሎ ኣብዚ። ሃሌሉያ። ግን መጀመርታ እቲኣ ናይ ሳኦል ኣንቢብናያ ነበርና ክንርኢ። ሳኦል ሲ እንታይ ገይሩ? ንኣምላኽ በቃ መስዋዕቲ ክኾና ነቲአን ኣምፅአን ኢሉ። ሳሙኤል ክዛረቦ ከሎ ግን ካብ ምስማዕሲ፣ ካብ መስዋዕትስ ምስማዕ ከም ዝበልጽ፣ ጽን ምባል ከዓ ካብ ስብሒ ደውዓውል ከም ዝበልጽ ነጊርዎ። Which means ኣሕዋተይ፣ ንኣምላኽ ምስማዕ ካብቲ ኩሉ ኣነ ዝገብሮ ይበልጽ ማለት እዩ። ካብቲ ኩሉ ኣክቲቪቲ ዝገብሮ ንኣምላኽ ጽን ኢለ ሰሚዐ ንሱ ዝኣዘዘኒ ክገብር ከለኹ እሱ ይበልጽ ማለት እዩ። ምኽንያቱ ንኣምላኽ ከም ቃሉ ገይሩ፣ ከም ቃሉ፣ ንቃሉ ምስማዕ ገይሩ ዝሕጉሶ ነገር የለን። ንቃሉ እንተ ደኣ ዘይሰሚዕካዮ፣ ንትእዛዛቱ እንተ ደኣ ዘየኽቢርካዮ፣ ኩሉ ተምልኾ ወይ ትገብሮ ወይ ተገልግሎ ዘለኻ ንኾንቱ ይኸውን ማለት እዩ። ንኾንቱ ጥራይ ዘይኮነስ ዕልወት እውን ክኸውን ይኽእል እዩ። ብዙሕ ሰብ ዓሊ ከሎ የገልግል እዩ። ካብ ኣምላኽ ዓሊ ከሎ ኣገልግሎቱ ይቕጽል። ሃሌሉያ። ኣብ ቀዳማይ ሳሙኤል 15:22 23 ከንብበ። ሳሙኤል ከዓ ንእግዚኣብሔርስ ዝሓርር መስዋዕትን መስዋዕቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ ይሕጉሶ እዩ? እንሆ ምስማዕ ካብ መስዋዕቲ፣ ጽን ምባል ድማ ካብ ስብሒ ደዓውል ይበልጽ። ዕልወትሲ ሓጢኣት ጥንቁልና እዩ፣ ህልክ ከኣ ምምላኽ ጣዖትን ትራፊምን እዩ። ንቓል እግዚኣብሔር ስለ ዝነዓካዮ ንሱ ኸኣ ከይትነግስ ነዓቐካ ኢሉ። እቲኦም ህዝቢ ከምኡ እውን ሳኦል ዝገበርዎ ነገራት ኩልና ከም ንፈልጦ ማለት እዩ። እቲአን ጸጸበኣ ኣባጊዕ ኣሓ ኣምፅኦም፣ እሰን ከዓ ንኣምላኽ ክንስውአን ኢና ኢሎም። Which means ናይ ምስጋና መስዋዕቲ ማለት እዩ። ክስውእዎን መዲቦም። እዚ ግን ኣብ ቅድሚ እግዚኣብሔር ፍርፉን ኮይኑ ተረኺቡ። ኣምላኽ ዘይኣዘዞ መስዋዕቲ ክተምፅእ ከለኻ ኣምላኽ ኣይቅበሎን እዩ። ኣምላኽ ዘይኣዘዞ ወይ ከዓ ዘይሓተተካ ነገር ክትገብር ከለኻ ኣምላኽ ነቲ ትገብሮ ዘለኻ ኣይፈልጦን እዩ። ኣምላኽ ንብምልኦም ኣይትንሓፎም ኢልዎም። ካብቲ ንጉስ ናይ ኣማልቕ ዝነበረ ጀሚርካ፣ ካብቲ እቲ ህዝቢ፣ ከምኡውን እተን እንስሳታት ንኩለን ኣጥፍኣየን ኢልዎ። ሳኦልን እቲ ህዝብን ግን ካብቲ ቃል ኣምላኽ ወይ ከዓ ትእዛዝ ኣምላኽ ከይገበርዎ ከም ዝተረፉ ንርኢ። As a result ናቱ ከዓ ሎሚ እግዚኣብሔር ንዓቐካ ኢልዎ። ሕጂ ኣምላኽ ንዓቐካ እዩ ድብሎ ዘሎ። ኣምላኽ እንተ ደኣ ንዒቕካ መን ካብኡ እኒኦ እንታይ ኣብ ህይወትካ ክህሉ ይኽእል? ኣምላኽ እንተ ደኣ እስኻስ ካብቲኦም ዘይእዙዝያ ክትእዘዝ ፍቓደኛ ዘይኮንካ፣ ክትእረም ፍቓደኛ ዘይኮንካ እንተ ደኣ ኢልካ፣ እንታይ ፖይንት ኣለዎ ኣብ ቤት ኣምላኽ እንተገልገልኩ? እንታይ ፖይንት ኣለዎ ኩሉ ነገረይ እንተሃብኩ? እንታይ ፖይንት ኣለዎ ዋላ ኤቭሪቲንግ ገዲፈ ንኣምላኽ እንተገልገልኩ? ከም ቃሉ ምስማዕ ገይሩ ንኣምላኽ ዝሕጉሶ ነገር ከም ዘየለ፣ ከምኡ እውን ጽን ምባል ነቲ ሓሳባቱ ንምርዳእ ተጠንቂቕካ በቃ ነቲ ዝኣዘዘካ ንምትግባር ፍቓደኛ ክትከውን ከም ዝግብኣካ እዩ ዘርእየካ። ሃሌሉያ። ስለዚ ቃል ኣምላኽ ብመንፈስ ተመላለሱ እሞ ትምኒት ስጋ ኣይከይትፍጽሙን ኢኹም ኢልና። ብመንፈስ እንተ ደኣ ዘይተመላለስካ ትምኒት ስጋ ትፍጽም ማለት እዩ። እቲ ትምኒት ስጋ ከዓ ከምዚ ኣብ ያዕቆብ ደንበብናዮ ዳይሬክትሊ ካብቲኣ ተባላሸወት ጥበብ ኣብ ህይወትካ ከም ፕራክቲስ ትገብር እዩ ደርእየካ። ሃሌሉያ። ካብዚ ንርድኦ ወይ ከዓ እንወስዶ ነገር እንተ ደኣ ኣሎ ኮይኑ፣ ወዘር መስዋዕቲ ኣምፂና ኣብ ቅድሚ ኣምላኽ፣ ወዘር ዝወሃብ ኣብ ቅድሚ ኣምላኽ ኣምፂና፣ ወዘር ኣብዚ ኮይንና ኣገልጊልና፣ ንሕዋት ኣገልጊልና፣ ኤቭሪቲንግ ንገብሮ። ሃሌሉያ። ከም ቃሉ፣ ከምቲ ንሱ ዝኣዘዘና፣ ከምቲ ንሱ ዝተዛረበና ክኸውን ይግብኦ ማለት እዩ። ምክንያቱ እንተዘይኮይኑ there is no point። እቲ ትገብሮ ዘለኹ ንኣምላኽ ኢለ እገብሮ ኣለኹ፣ ኣምላኽ ከዓ ነቲ መስዋዕተይ እንተ ደኣ ድፍንፍኖ ኮይኑ there is no point ማለት እዩ። ስለዚ ምእዛዝ ካብ መስዋዕቲ ይበልጽ። So everything ዘይእዘዞ ዘለኹ መፈንጠራ ምዃኑ ክፈልጥ ይግብኣኒ ማለት እዩ። ሎሚ ዘይእዘዞ ዘለኹ ጽባሕ ልበይ ከትርር ከም ዝግብኣኒ፣ ድሕሪኡ ከዓ ዕልወት ክመጽእ ከሎ ምስቲኦም ዝዓልዉ ከም ዝገብረኒ ክንርዳእ ይግብኣና። ንእሽተይ ነገር ሸለል ዝበልካያ ድሕሪኡ ከምዚ ሰይጣን ስትራይክ ክገብር ከሎ ክትሪኦ ከለኻ ኣብ ህይወትካ ዓላዊ ኮይንካ ትርከብ ማለት እዩ። ሃሌሉያ። ጎይታ ክዛረብ ከሎስ ኣብ ዮሃንስ 6:38 ማለት እዩ፣ ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ከይገብር ኣይኮንኩን ካብ ሰማይ ወሪደ ዘለኹ ኢሉ። Very important። ምክንያቱ ጎይታ ክመጽእ ከሎ ኣብዚ ምድሪ ንምንታይ ከም ዝመጽእ ይፈልጥ ነይሩ። The same time ከዓ ፍቓድ ናይ መን ክገብር ከም ዝመጸ ከዓ የስተውዕል ነይሩ። በዚ ምክንያት ከዓ ኣብቲ ጎልጎልታ ምስ ከደ ኣብቲ ኣብ መጠረሻ ለይቲ እንተ ደኣ ርኢናስ ሰለስተ ግዜ ኣብ ቅድሚ ኣምላኽ ቅድሚ ኣቦ ከም ዝለመነ ንርኢ። ፍቓድካ እንተ ደኣ ኮይኑስ እዚኣ ጽዋዕ ካባይ ትሕለፍ፣ ግን ፍቓድካ ደኣ እምበር ፍቓደይ ኣይኹን። ንምንታይ ከምኡ ኢሉ ዝጽሊ ነይሩ ኢልኩም ትሓስቡ ብሩኻት? ምክንያቱ ርእሱ ክህብ እዩ። እቲ ዝገብሮ ዘሎ ግን ፍቓድ ኣምላኽ ምዃኑ 100% ሹር ክኸውን ኣለዎ ቅድም። እሱስ በቃ እቲ ንሱ ኣብ መስቀል ምኻዱ፣ ምክንያቱ እያ ጽዋዕ ከም ዝሰትያ ይፈልጥ እዩ ጎይታ። ነገር ግን ሰለስተ ሳዕ ነቲ ነገር ካብ ኣምላኽ ኣሹራንስ ገብር፣ የስ እዚ ፍቓደይ እዩ ምስ በሎ ጎይታ፣ ኣቦ ክኸይድ ከሎ ርእሱ ከዓ ስጋዕ መስቀል ክስቀል ከሎ ንርኢ። ነገር ግን ክሳዕ ክንድኡ ጎይታ ፍቓድ ኣምላኽ እንዳፈለጠ ክንሱ ነቲ ፍቓድ ኣምላኽ ንምርዳእን ንዕኡ ጥራይ ንምትግባርን ክሳዕ ክንድኡ በቃ ተሳቕዩ ክልምን ከሎ ንርእዮ። ካብዚ ንምሃሮ ብሩኻት ኤቭሪቲንግ ንገብሮ ከም ፍቓድ ኣምላኽ መታን ክኾነልና ኣብ ቅድሚኡ ኩሉ ግዜ ክንቀርብ ይግባአና። ባዕለይ ይኽእሎ ይፈልጦ እዚ ነገር ይርድኣኒ እዩ ድብል ኣብ ልበይ እንተ ደኣ መፂኡ ኩሉ ግዜ ዕልወት ጀሚራ ኣላ ማለት እዩ። ምኽንያቱ ጎይታ ነጊርና ብዘይ ብኣይ ገለ ነገር ክትገብሩ ትኽእሉን ኢኹም ኢልና። እቲ ዲፐንዳንስ ዋላ ኣዳምን ሄዋትን እንተ ደኣ ርኢናዮ ዕልወት ክገብሩ ዝገበሮም ኣብ ዕልወት ክወጥቁ ዝገበሮም ካብቲ ናይ ኣምላኽ ጽቡቕን ሕማቕን ንሱ ክፈልጠሎም ወፂኦም ባዕሎም ክውስኑ ምስ ጀመሩ እዩ። ሰዓት ወዲኣ ትብል ኣላ፣ I think። ኣብነት ከምፅእ ሓሲበ፣ ወል ዝውዳእ ነገር ኣይኮነን ብሩኻት፣ ግን ገለ ነገር ክንሓስብ እንኩሉ ድኒ ኣነ ማለት እዩ። ምግባር ጥራይ ደይኮነስ እቲ ዝገብሮ ዘለኹስ ከምቲ ፍቓዱ ድዩ? ምዕያይ ጥራይ ደይኮነስ ከምቲ ፍቓዱ፣ ምኽንያቱ ኣብ መጠረሻ ጎይታ ዝበላ ትዝክርዋ ኢኹም። ኣይፈልጠኩምን እዮም ኢልዎም፣ ምኽንያቱ ፍቓድ ኣቦይሲ ኣይገበርኩምን። ሕጂ ፍቓድ ኣቦ ኣብ ህይወትና፣ ፍቓድ ኣቦ ኣብ ምእካብና፣ ፍቓድ ኣቦ ኣብዚ ምድሪ ክሳዕ ዘለና እንተ ደኣ ተረዲእና፣ እቲ ዝተመደበልና፣ እቲ ኣምላኽ ከዓ ክንወርሶ ኢሉ ዘቐረበልና ነገር ብምልኣት ክንወርሶ ኢና። እንተዘይኮነ ግን እዚ መስሓቲ ሰይጣን ማለት እዩ። He's everywhere። እንታይ ማለት እዩ he's everywhere? እቲ ሓሳባቱ ኢምፕሊመንት ክገብር ወይ ከዓ እቲ ሓሳባቱ ከግዝእ ክብል ንብዙሕ ሰብ ይስዕሮ ኣሎ። ንብዙሕ ሰብ ከዓ እቲ ሓሳብ ናይ ሰይጣን ኣብ ሰብ ከዓ ይርከብ ኣሎ። ስለዚ ቃል ኣምላኽ በቃ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ኢሉ። Which means ናይ ኤቭሪደይ ህይወት ከም ምዃኑ ክዘክረኩም ይፈቱ ማለት እዩ። ወል ኣምላኽ እንተፈቒድዎ ንቅፅልና ብዙሕ ኤግዛምፕል ኣሎ፣ ኣይጀመርኩን ከማን ዘፍጥረት ክጅምር ከለኹ ግን ሪስፖንሲቢሊቲ ናተይ ናትኩምን እዩ ክነፅንዖ ነዚ ነገር። ምኽንያቱ the same mistake ሄዋን ዝደገመቶ ከይትደግሚ፣ you know፣ same mistake ኣዳም ዝደገማኑ እውን ከይደግም፣ the same mistake ደቂ ኖህ ዝደገምዎ ጌጋ ከይንደግም፣ ኣሕዋት ሙሴ ዝደገምዎ፣ ማርያምን ኣሮንን ዝደገምዎ ከይንደግም፣ ደቂ ቆራሕ ዝገበርዎ ትዝክርዎ ኢኹም። ዝተለዓልዎ በዓል ዳንን ኣብራምን ትፈልጥዎ ኢኹም። ብዙሕ ኤግዛምፕል ኣሎ ነዚ ነገር። በቃ ንውሽጥኻ ኦኬ ክትሓስብ ትገብረካ። ቅድሚ ስቴፕ ዋን ፎርወርድ ምኻድካ እዚኣ ዝገብሮ ዘለኹ ዝሓስቦ ዘሎ ኣብ ውሽጥኻ ትሓስቦ ዘለኻ እውን ክትምርምር ዝገብረካ ማለት እዩ። ክብሪ ንኣምላኽ ይኹን። I think ሕጂ ክውድእ ኣምላኽ ከም ዝፈቐዶ ዝመጽእ ኸዓ ማለት እዩ። ሃሌሉያ። ጎይታ ነመስግነካ ኣለና። ሃሌሉያ። ሎርድ፣ መታን ብመንገድኻ ክንመላለስ ቃልካ እግዚኣብሔር ትምህረና። መታን ንዓኻ ዝሕጉስ ህይወት ክንነብርሲ ቃልካ ተብርሃልና። ናብ ተግሳጸይ እንተተመለስኩም ቃላተይ ከፍልጠኩም መንፈሰይ ከዓ ከፈልፍለልኩም ኢልካ ኣለኻ እሞ ኣቦ፣ ንሕና ከዓ ናብ ቃልካ እግዚኣብሔር ነድህብ። ናብቲ ህያው ዝኾነ ቃልካ ንህይወትና መምርሒ ክኾን ዝሃብካና ቃልካ ንዕኡ ንመርጽ ኣለና። ጎይታ ቃልካ ኣፍልጠና፣ መንፈስካ ኣፍስሰልና። ኣቦ ህያው ስለ ዝኾንካ ኣብ መንጎና ነመስግነካ ኣለና። Thank you እዚ ዕድል ዝሃብካና እግዚኣብሔር። ክብሪ ዘበለ ኩሉ ንዓኻ ንበካ። ብወድኻ ብሽም የሱስ ክርስቶስ። ኣሜን።